እንዳ ጥበብክን ጥንስኽት ሕዛ ከም ትኽእላ ሎማዓንቲ ብዛዕባ ክዛረብ ደልየ ምክንያቱ ብብዙሕ ሕቶ ድመፃ እንደሎስ እንዳ ጥበብኩ ስለምንታይ ጥንቲ ሒዘ ወይ ከዓ ፔሪዳይ መፀን ግን ጥንቲ ሒዘ ድብል ብዙሕ ሕቶ መፂኒ ሎማዓንቲ ብዛዕባኡ ክዛረብ እየ ከመይ ቀኒኹም ኣሕዋተይ ትምህርትና ንቐፅል ምስ ሓረስክን ሓደ ነብስኽን መለሳ ተቑስልኽን ክሓውድ እዩ ተጥቡባት ኣለኽን ሓይልኽን ምእንታን ክትረኽባ ዕርፋ ድዩ ብመግቢ ድዩ ነብስኽን ምለሳ ኢና ንብለክን ተኻለይቲ ከዓ ቀልጢፍክን ጥንሲ ኣይተሓዛ ካብ ዓመትን 6 ወርሕን ስጋብ 2 ዓመት ተፀበያ ንብለክን ሎማዓንቲ ብዛዕባ ኩሉ ንዛረብ ስለምንታይ ሓደ ከመይ ጌርካ እቲ ምስ ሓረስካ ነብስኻ ትመልስ ካልኣይ ከዓ ስለምንታይ ስጋብ 2 ዓመት ተፀበያ ንብለክን ሓደ ምስ ሓረስክን ብከምዚ ኢና ሰብ ኣለክን ድዩ ምሳኽን መን ኣሎ ሰቡትክን ዕረፍቲ ክወስዱ ድዮም ንብለክን ምክንያቱ እቲ ኣብ ጥንስን ኣብ ሕርስን ድሓለፍክኖ እቲ ድኻም ድዩ እቲ ቅርፀት እቲ ቁስሊ ክሓው እንተኮይኑ ሓደ ነብስኽን ክዕርፍ ኣለዎ ብኸምኡ ኢና ከምዚ ተሓሚምካ ምሽ የዕርፍ ደቅስ ገለ ንብሎ ንሰብ ሕርሲ እውን ከምኡ እዩ ምክንያቱ እቲ ነብስኽን ድሓለፎ እቲ ንዑ ንክትሓርሳ ደድሊ ሓይሊ ክትመልሶ ኣለክን ብኸምኡ ኢና ዕርፋ ሓገዝ ተለክን ሰብ ክሕግዘክን ኣለዎ ኩሉ መዓልታዊ ትገብርኦ ነገራት ኣጉድሎ ንብለክን ብከምዚ ኢና ምክንያቱ እቲ ነብስኽንሲ ሓይሊ ክትረኽባ ሓይሊ ክትመልሳ ካልኣይ ከዓ እቲ ትበልዖ መግቢ ፕሮቲን ዝበዝሖ ክኸውን ኣለዎ ከምዚ ሄልቲ ፋት በዓል ኣቮካዶ በዓል ከምዚ ፒናት ገለ ምሻሎ ከምኡ ክትበልዓ ትኽእላ ትኾንክን ብጣዕሚ ፅቡቅ እዩ እዚ ሓምልታት ፍሩታታት ቫይታሚን ካብኡ ክትረኽባ ነብስኽን ክትመልሳ ማይ ስተያ እቲ ፕሪኔታል ቫይታሚን እውን ምስ ሓረስክን ስጋብ 3 ወርሒ ውሰዶ ንብለክን ስለምንታይ ነብስኽን ምእንታን ክትመልሳ ቀልጢፍክን ከዓ ጥንሲ ክትሕዛ ደይ ንደልየክን ምክንያቱ ምስኡ ድመፅእ ነገራት ስለ ዘሎ ኣብ ደይ ሰዓትክን እዚ ማለተይ ቀልጢፍክን ድሕሪ ምሕራስክን ጥንሲ እንተሒዝክን ሓደ እቲ ነብስኽን ኣብ ኖርማል ኣይተመለሰን ብዙሕ ደም ድዩ ፈሲስክን ኣይረን ትሒቱ ክኸውን ይኽእል ሂሞግሎቢን ትሒቱ ክኸውን ይኽእል እቲ ቫይታሚናት ከም ድለ ተለይ ተመሊሱ እቲ ናትክን ኣብ ስትረስ ዘሎ እቲ ነብስኽን ስትረስ ማለት ተጨኒቕካ ጥራይ ደይኮነ ወላ ቃንዛ ተለኻ ፅቡቅ ደይስማዓካ ተሎ ድኻም ተለካ ንነብስና እዚ ስትረስ ኮይኑ እዩ ዝስምዖ ብኸምኡ ኢና ስጋብ ዓመትን 6 ወርሕን ስጋብ 2 ዓመት ተፀበያ ንብለክን ኣቐዲምክን ቅድሚኡ ጥንሲ እንተሒዝክን ግን ሓደ ክኸውን እዩ ማለት ኣይኮነን ግን እቲ ዕድል እቲ ቻንስ ይልዕል ማለት እዩ ሓደ ቆልዑ ኣብ ደይ ሰዓቶም ክውለዱ ይኽእሉ ወላ ቅድሚ ሕጂ ኣብ 9 ወርሒ ሓሪስክን ቀልጢፍክን ጥንሲ እንተሒዝክን ቀልጢፍክን እውን ክትሓርሳ ትኽእላ ኢኽን ምክንያቱ እቲ ነብስኽን ደድልዮ ንዓኽን ንቆልዓ እቲ ድወለድክኖ ቆልዓ ተወሊዱ ዘሎ እቲ ጥንሲ ደድሊ ሓይሊስ ተደይብሉ ነብስኽን ነቲ ጥንሲ ሒዝክኖ ዘለኽን ክትሓርስኦ እዩ ድመርፅ ነብስና ምክንያቱ ነብስና ንዓና ክጥዕመና ንዓና ክንህሉ እዩ ድደሊ ሕጂ ብኸምኡ ፕሪተርም በርት ኣብ ደይ ሰዓትክን ክትሓርሳ ትኽእላ ኢኽን እዚ ማለት ቅድሚ 36 ሰሙን ማለት እዩ እቶም ድውለዱ ቆልዑ እውን ክደቁ ይኽእሉ እዮም ስሞል ፎር ጀስቴሽናል ኤጅ ኣብቲ ደለዎ ሕጂ ኣብ 8 ወርሒ ደሎ ቆልዓስ 8 ወርሒ ሚዛኑ ክኸውን ድግብኦ ናይ 7 ወርሒ ሚዛን ከርእዩ ይጅምሩ ናይ 6 ወርሒ ሚዛን ከርእዩ ይጅምሩ ስለምንታይ ምክንያቱ እቲ ነደን ንቆልዓን ደድሊ ኣብ ነብስኽን የለን ስለምንታይ ሓደ ጥንሲ ሒዝክን ነርክን ተጡብ ኣለኽን ኣብ ልዕሊኡ ድኻም ኣሎ ብልዕሊኡ ነብስኽን ከዓ ከምቲ ድድለ ኣይሃነፅክንን ሕጂ ብኸምኡ እቲ ቆልዓ ኣብ ማህፀን ደሎ ደድሊ ነገራት ኣይረክብን እዩ ደሎ ማለት እዩ ምክንያቱ ኣደ ተለዋ እዩ ናብ ቆልዓ ድኸይድ ራይት ሕጂ ብኸምኡ ኢና ፕሊዝ ተኽኢልክን ተፀበያ ንብለክን ኣብ ልዕሊኡ ከዓ ነታደ ንስኽን እውን ትህሰይ ኣለኽን ምክንያቱ ጥንሲ ቀሊል ነገር ኣይኮነን ነብስና ሕርሲ ቀሊል ነገር ኣይኮነን ቆልዓ ንኽትዕቢ ብዙሕ ሓይሊ ደድልዮ ነገራት እዩ ሶ ፕሊዝ እቲ ምስ ሓረስክን ብዛዕባ ኮንትራሰፕሽን ንዛረብክን መከላኸሊ ጥንሲ ንዛረብክን ብኸምዚ እዩ ምክንያቱ ብዙሕ ሰብ እንዳጥበብካ ከምዚ ጥንሲ ደይትሕዝ ኮይኑ እዩ ድስምዖ እታ እንቋቑሖ ካብቲ ኣብ ማህፀን ምሻሎ ትዝክሮ እትኾንክን ናይ ቅድሚ ሕጂ ድሃብኮ ቪድዮታት እቲ ማህፀን እቲ ቆልዓ ድሕዝ ኣሎ ምሽ ዩተረስ ንብሎ
እትትበሎ ሽዑኻ ትንቋቑሖ ማለት እዩ እታ እንቋቑሖ ሒዛ ደላ ቦታ እንቋቑሖ ተውፅያ እሞ ከዓ ፍረ ወዲ ኣብ ነፍስኽን እንተሎ ክልተን ተተራኺበን ወላ ጡብ እንዳጥበብክን ጥንሲ ክትሕዛ ትኽእላ ይኽን ብከምዚ ኢና ኣብታ ናይ 6 ሰሙን መፂኽን ትረኣያ ኣፖይንትመንት ብዛዕባ ኮንትራሰፕሽን ንዛረብ እንታይ ዓይነት መከላኸሊ ጥንሲ ኢልክን ተሓስባ ተኾንካን ከዓ ብዛዕባኡ ቪድዮ ሰሪሕ ኣለኹ ወይ ኣብዚ ቲክቶክ ወይ ኣብ ዩቱበይ ሄቨን በርሒ ኢልክን ክትረኽቦ ትኽእላ ይኽን ብከምዚ ኢና እቲ ኮንትራሰፕሽን ንዛረበሉ ኣብ 6 ሰሙን እንታይ ኢኹም ክትጥቀሙ ፍለጡ ምእንታን ጥንሲ ከይትሕዛ ንብለክን ብከምዚ ስለ ዝኾነ ንኽትወልዳ ስለ ደይኮነስ ነፍስኽን ክትሃንፃ ከምቲ ድድለ ነቲ ሓሪስ ክንኦ ዘለኹም ቆልዓ ምእንታን ኣቴንሽን ትደልዮም ኮኔክሽን ክትህቦም ሽዑኡ ድሓር ከይተሃሰኽን ነፍስኽን ንስኽን እንተላይ ጥንሲ ክትሕዛ ስለ ንደሊ እዩ again ክደግመልክን እቲ ንዓኽን ደድሊ ምስ ሓረስክን ሓደ ዕረፍቲ ኣብ ልዕሊኡ እቲ ትበልዖ መግቢ ነፍስኽን ድሃንፅ ክኸውን ኣለዎ ማይ ኣይተውሕዳ እቲ ፕሪኔታል ቫይታሚን እውን ቀፅሎ ስጋብ 3 ወርሒ ተጥቧ እንተኾንክን ማለት እዩ ብዛዕባ እቲ ኮንትራሰፕሽን ከዓ ምስ ዶክተራት እንተዛሪብክን ከመይ ጌርክንሲ ጥንሲ ስጋብ ኣትሊስት ዓመትን 6 ወርሕን ክትፅበያ ትኽእላ ቅድሚ ጥንሲ ምሓስክን ተዛረቦም ኦፍኮርስ ኣብቲ ምስ ሓረስክን ብዙሕ ደም ፈሰክ እንተሎ ከም ዝረስ ንገብረልክ እንተኮይኑ ብዙሕ ቃንዛ ተለክን ወይ እቲ ፖስትፓርተም ዲፕሬሽን ድበልክዎ ከምዚ ፀቕጢ ከምዚ ናይ ሓሳብ ናይ ከምዚ ናይ ሕማቕ ድስማዓካ ዲፕሬሽን ገለ ተገይረልክን እውን ፕሊዝ ምስ ዶክተርክን ተዛረባ እታ ቀንዲ ካብዚኣ ክትወስዳ ድደሊ ግን ብድከኣለክን ጥንሲ ምስ ሓረስክን ሓደ እንዳጥበብክን ጥንሲ ክትሕዛ ትኽእላ ይኽን ምክንያቱ ወላ ብደይ ፔሪድ ከይመፀ እታ እንቋቑሖ ተወፅያ እሞ ከዓ ናይ ወዲ ስፐርም ኣብ ነፍስና እንተረኺቡ ጥንሲ ክትሓዝ ስለ ዝኽእል ፕሊዝ ነፍስኽን ኣይትህሰያ ንደቅኹን እውን እቲ ድድለ ግዜ ክትህቦም ምእንታን እቲ ኮኔክሽን ክትህቦም ዓመትን 6 ወርሕን ስጋብ 2 ዓመት ተተፀቢኽን እዩ ድበለፀ ቀሚት መሊስካ ጥንሲ ምሓዝ እዚዩ እቲ ኢንፎርሜሽን ኦፍኮርስ ከም ታውለ ግዜ ድብላ ኣብ ዝኾነ ሕተት ኣለኩም ኣብቲ ኮመንት ፀሓፉለይ ኣነ ተደይረዮ ግን እቶም ቅድሚ ሕጂ መሊሰልኩም ንፈልጥ እቲ ኢንፎርሜሽን ትፈልጦ ተኾንኩም ፕሊዝ ኣብቲ ኮመንት ንተሓጋገዝ ንሕጂ ግን ብሩኽ ለይቲ